ከተማ ኣስመራ፣ ብፍላይ ከኣ ኣብ ካቴድራለ ትዛወሩ ተኾንኩም ምሸት ምሸት፣ ኣብኡ ዘሎ ኣከዳድና ካበየናይ ሕብረተሰብ ነፊጹ ከም ዝመጸ ኣይትፈልጥን ኢኻ። ዋና ዘይብሉ እዩ እሱ። እሱ ናትና ኣይኮነን፣ ናትና ኣይኮነን። ዋና ግዲ ዘይብሉ ኮይኑ ኣብ ከባቢ ከተማ ዕንክሊል ዝብል ከምኡ ዓይነት ኣከዳድና ኣብ ገጠር ናትና የለን። ሰብ ዋናታት እዮም ዝሕዝዎ። ኣብዚ ግን ሰሰሊኹ ካብ ኢንተርነት ድዩ ዝሰልኽ፣ ካብ ገለ ድዩ ዝሰልኽ ክርዳእካ ኣይክእልን እዩ። ብቐንዱ እቲ ዓንተቦይ ናይ ማእሲና ዝገበርናዮ ውድድር ጓልኩም ሃውና መማጽኣይ ጌርካ ብስነ ስርዓት ዝግበር ከም ነበረ ከምታ ዝረኣናያ። ሕጂ ግን መማጽኣይ እኮ ዝበሃል የለን። ሻሂ መማጽኢት ኮይና፣ ካፑቺኖ መማጽኢ ኮይኑ፣ ካፈ መማጽኢ ኮይኑ፣ ሰብ ኩሉ ስርሑ ገዲፍዎ። ኣብ ካፈኻ ከይድካ ባዕሉ ካፈ የማጽኣልካ። መንጎኛ ኩሉ ሰብ እዩ ኮይኑ፣ በዓል ቢራ ገለ እንተኾይኑ ካልእ እዩ ዘምጽኣልካ። መውስቦ ግን መን የማጽኣልካ ሎሚ? ሰብ ዘይኮነ ካፕሽኖ፣ ሻሂ፣ ጽማቕ፣ እዚታት እዩ መማጽኢ ተቐይሩ ሎሚ። ሕጂ እዚ ባህሊ ነናትካ ባህሊ እዩ ጽቡቕ። ጠፊኡ ዝመጸ ባህሊ ንዋንኡ ኢኻ ትቦ። ባህሊ እንድሕር ጠፊኣ መጽያ ናብ ዋናኣ ትመልሳ እምበር ኣይትወስዳን ኢኻ። ሓንቲ ክብቲ እንድሕር ጠፊኣ እኮ ዋናኣ ምስ ሓተተ ኣብዚ ላ ዘይንፈልጣ ተባይራ ዝመጸት ክብቲ ኢልካ ንዋናኡ ኢኻ ትቦም። ዘዝመጸ ባህልስ ጉስም። ዋ፣ ቅድም የዋጽኣካ ድዩ ኣይዋጽኣካን እንታይ እዩ እቲ ባህሊ ክትፈልጦ ክትክእል ኣለካ። ምሳኻ ዝኸይድ ናተይ ኣይኮነን ኢልካ ክትገድፎ ጥራይ ኣለካ ማለት እኮ ኣይኮነን። ዘገልግለካ እንተኾይኑ ባህሊ ኣነባብራ ጥበብ ናይ ሓደ ሕብረተሰብ ማለት እኮ እዩ፣ ካልእ ትርጉም የብሉን። ንባህሪ ንምንብርካኽ ወዲ ሰብ ባህሊ ኣማዕቢሉ። ስለዚ ሰማይ ሰማይ እንድሕር ኮይኑ ነፋሪት ትምህዝ፣ ብኡ ክትከይድ ምእንታን ከይትደክም። እዚ ኩሉ ምዕባሌታት ንሪኦ ንባህሪ ንምንብርካኽ ብወዲ ሰብ ተሰርሐ ባህሊ እዩ። ነናትካ ባህሊ ኸኣ እቲ ዝጠዓመ እዩ። ሕጂ ብዚ ካቴድራል ከም ዝበልኩኹም እቲ ሰብ ነቲ ዝጠቕሞ ጥራይ ግብረ መልሲ ክህብ ይግብኦ እምበር ዘይጠቕመካ ዶ ግብረ መልሲ ትህብ ኢኻ? ዝረኣኽዎ እንዳበልካ ዘይጠቕመካ ኣይጠቕመካን እዩ። ግብረ መልሲ ኣየድልዮን። ስለዚ እዚ ኣከዳድና፣ ኣካይዳ ሎሚ ብፍላይ እዚ ኣብዚ ዘሎ ሓምሓውምቲ፣ ሓምሓም ዶ ክንብሎ፣ ሓምሓምቲ ማይ ከም ዝመልኦ ጎማ እዩ ዝመስል። ልክዕ ከምዚ ናይ እንዳ ቡን ዘሎ ጎማ ማይ መሊእኻዮ ለባእ ለባእ ዝብል፣ በዚ ተቐልቂሉ ክዳን ጨኒቕዎ። ሕጂ እንታይ ምሓሸ? ካብ ንኽልቲአን ፈፍርቂ ኣቐልቂልካ ምኻድ፣ ሓንቲ ብደገ፣ እታ ሓንቲ ብውሽጢ ምግባር ከማን ምሓሸ። ሓቂ? ስለምንታይ ኢኻ ፍርቂ ምቕልቃልሲ እንታይ ማለት እዩ? ንሳ ቁሊሕ ትብለካ፣ ንሱ ቁሊሕ ይብለካ። ኣብዚ ከተማ እቲ ዳርጋ እዩ ዝኸይድ በቃ። በዓል ሰብ ይምጻእ ገለ ጎሊጽካዮ ቦርሳኻ ምሕላፍ ጥራይ እዩ። ኣይግድሰካን ናይ ሰብ። ኣንታ እዘን ሰባት እዚአን ካበይ እየን መጺአን ኢልና እየን ከምዚ ሕጂ ማስተ ክብልዎ ዝጸንሑ። እዘን ሰባት እዚአን ደቀይ ካበይ እየን መጺአን? ዲቦራ ክኣብላኻ ከለዋ ለተጽየን። ኣስማት ክልውጣ ውዕላ መመሪጸን። ኣእዛን ኣዳም ሰኪሐ ብድምጸን። ጥሒነን ኣይፈልጣ በቂጸን። ብዘይ ስራሕ ዝነብራ ሎቕሚጸን። ኣብ ካፈታት እናወዓላ ኣጋይጸን። ክሬማ እናተቐለባ ኣለልሚጸን። ከብደን ኣይነፍሐን ወይ ኣቀርጸን። ኣንቱም ሰባት፣ እዘን ሰባት እዚአን ካበይ እየን መጺአን? ጨጉሪ ዓይነን ዝሓካላጽየን፣ ኣዒንተን ዝሓብኦኦ ብጸሊም መረጽየን፣ ብማቲታን ብቅብኣን ዘንድድኦ ገጸን፣ እዘን ሰባት እዚኣተን ደኣ ካበይ እየን መጺአን? ጨና መና ከኣ ቦርስአን ቀቀጺጸን፣ ኣብ ጎደና ከዳ ኣጓብዝ ጎኒጸን፣ ኣብ ኣውቶቡስ ስቀላ ዓበይቲ ረጊጸን፣ ዋልታ ንሕና ንገድስ ዘይንቐብጸን፣ ከም ውሕጅ መረብ ዘይነጽፍ ረሃጸን፣ በትሪ ፖሊስ ዝመስል መወጸን፣ ተመርዕየን ኣይፈልጣ ተሓጽየን፣ ንሀለዋ እንደ ብጠጠው ነቒጸን፣ እንታዋይ ከ ነዚአን ክመጸን፣ ክዳነን እናለበሳ ቆቆሪጸን፣ ወግሐ ጸብሐ ዝቕይራ ቅርጸን ይበልናየን። ወግሐ ጸብሐ ዝቕይራ ቅርጸን። ሽዑ ተን ኩለን ሓደ፣ የቐንየለይ፣ የቐንየለይ፣ የቐንየለይ። ኩለን ከኣ ሓደ ኣይኮናን፣ ኣለዋና ለባማት መስተውዓልቲ፣ ባህለን ዘይረስዓ ኣለዋ። ንሰን ከኣ ከይቅየማ፣ ነቲ ዘኽፍአ ካበይ መጽየን ኢልናዮ። ኣቱም ሰባት በሉ ክንዕረቐን። ሓቂ ከይመስለኩም ነዚአን ክንጸርፈን ይበልናየን። እዚኣተን ደኣ እሞ ረኣይወን ዶ ወዛሕዛሕ ክብላ እንከለዋ ኣካላተን ኣጽፊፈን። ቁሊሕ እመበልወን ምስ ወድያ ጥልፈን፣ ቁሊሕ እመበልወን ምስ ወድያ ሽፎን፣ ቅናት እነይ ማርያም ዝመስል ጥዋፈን፣ ቂሐ ጽልሚ ዝመስል መንጸፈን፣ ንሕሙም እኳ መሕወይኦ በእዳወን ተንኪፈን፣ ከም ክሬማ ሽየጥ ጥፍጣፈን። እዚኣተን ደኣ እሞ ወዛሕዛሕዛሕዛሕ ክብላ ከለዋ ኣካላተን ኣጽፊፈን፣ ስዕም ውዒልካ እኳ ዘይጽገብ ኣፈን፣ ከም ጸሓይ ንግሆ ዘይምኖ ሕቑፈን፣ ከም ሓሽሽ ጥልያን ዘይሰድድ ወልፈን። መን ኣሎ እታ ነዚአን ዝሃርፈን? ጥሙይ ዝዕንግላ ንኸርሰን ገዲፈን፣ ልበን ዝባኸነን ነጊፈን፣ እንትርፎ ክዓያ ዘይፈልጣ ኣዕሪፈን፣ ፍቕሪ እንዳኣላ መዝሙረን ሓንቲ ደርፈን። ነዚአን ንጸልእ ኣይንደፈን። ማእሪታ ተብዝሕ ኣይንንቀፈን፣ ክዳነን ተቖረጸ ኣይንንቀፈን። ክሳዕ መኣስ ደኣ እሞ ኣካላተን ክሽፈን? ብጀለብያ ዶ ውሕድ ተዓንቂፈን? ግዳ ሓፍተይ ሓፍተይ እናበልና እሞ ንቕረባ ንሕቑፈን፣ ክቕበላና እየን ኢንታና ገዲፈን፣ ኢንታና ገዲፈን ኢልና ኣለና። ምስምማዕ ጥራይ ወሳኒ ማለት እዩ። ሕጂ ክቡራት ተኸታተልቲ መደብ ተዓወት፣ ሎሚ እውን ያታዊ ውድድር ኩዳ ምስ ስብርኡ ኣጠቓሊልካ ማለት እዩ። ውድድር ሳዕሳዒት እዩ፣ ትልሂት እዩ። ኣብዚ እዚ ውድድር እዚ፣ እዚ ባህሊ እዚ ኣዝዩ ወንኻ ዝቕስቅስ ክኸውን ትጽቢት ኣለና። ተመክሮ ዘለዎም ሳዕሳዕቲ እዮም ኣብዚ መጺኦም ዝወዳደሩ ዘለዉ። ስለዚ ኣብ መሬት ድዮም ዝረግጹ ዘለዉ? ሰማይ ሰማይ ድዮም ሰቐጥ ሰቐጥ ቀጥ ቀጥ ክብሉ ከለዉ ክንሪኦም ኢና። ከምኡ ክብል ከለዉ ክንሪኦም ኢና። ሕጂ እስከ ሓንቲ ሕቶ ካብ መንጎኹም ክሓትት እየ። ካብ መንጎኹም ኣብዚኣ ዘለኹም ክንሓትት። ባሕረጋሲ፣ ወዲ ኖራይ፣ ወዲ ኖራይ፣ ሳዕሳዒት ማለት ሓንቲ ቃል ኢኻ ትነግረኒ፣ ሓንቲ ቃል። ሳዕሳዒት ማለት እንታይ ማለት እዩ? ሙሉእ መልሲ ኣጣቕዕሉ እስክታ፣ ኣጣቕዕሉ። ሳዕሳዒት ማለት እንታይ ማለት እዩ? ወኒ፣ ወኒ ዘይብሉ ሰብ እትው ኢሉ ከምዚ ብሪሞት ትእዘዝ ዘለኻ፣ ኣብዚ መዓት ሳዕሳዒት ንሪኦ ከምዚ ዝስዕስዕኦ። እዚ ክበሃል ዘይከኣል ሰርከስ፣ ሰርከስ፣ ሰርከስ ንበይኑ እዩ፣ ርእሱ ዝኸኣለ እዩ። ሰርከስ ትገብር ተኾንካ ሰርከስ ትገብር፣ ስዕስዕ ተኾንካ ከዓ ትስዕስዕ እምበር ሓዋዊስካ ሰርከስን ሳዕሳዒትን ክትፈላልዮ እዩ ዘለካ። ስለዚ እዚኦም ሰርከስ ዘይጥቀሙ ሳዕሳዕቲ እዮም። ሳዕሳዕቲ ብዋጣ እዮም ከፃውቱና። ብምሉእኹም ኣብ መድረኽ ተወዳደርቲ ናይ ኩዳ ናብ መድረኽ እተው ናብዚኣ። ሕጂ ብቐጥታ ኣስማት ክሕብሩ እዮም ተሳተፍቲ። ደያኑ ከዓ ክምዝግብዎም እዮም። ቀስ ኢልኩም ህድእ ኢልኩም ኣስማትኩም።